سلام كورة تغاتاتلتي كمي تمسيو زي زينا مزيهتي زينا مزيهت أبنى لهم معنت مدمنا نابخم إلا مزلنا خلت رأستخنا أربعكم هنا أبدنا لهم معنت رأستنا بخم زبلو خلت رأست تقدمي قبل مد نايميغريشن قداي كوينو أب ميغريشن ببزحي زز حلفة حدا ديسمبر أب تكبار وعيد الله تباهي لزوات حقي نعوز ملكت انتهي بزحت سبات دوي لما بريحة ناس لزغني نعو خبرها لكم كفتني تقدمي اتقال أي كأني أبزلنا ناي كريسماس وانات أبعد جن مسعد تتحيز زمت نجاراتن زلوا الشجر نوعو بوليس أو تيما زلوا متنقطة السون نابخم قبله زي أب كل عالم زقات بس لزغنا نقوله أبزلوا قينو كريو أجرمن قدين لا تلابه نبتي أرستي كتوكمه أبت قدام يا رأسنا قريبة يزلوا مزن ملس ميجرا خمس بركات كم حدا ديسمبرات هيزوز تكبري لهم زوجوه أتي قدامي درجة فقادن كلا أي درجة فقادن زبل أتنا ريفيجي ستاتس زوسده which is ناي سلسة عمد فقاد وسده أو وش تسلسة ورحي عمل كيتو سدرون دوكم كمتصلو زبل ناي جنزبن سرحن كله كازبل السو ستيل كم زلهم دي ترفه انتاي دا نتوم ناي حدا عمد زوسدو حجي wake up እቲ alternative protection ዝወስዱ ከም ኣማራፂ ካልኣይ ደረጃ ፍቃድ ንብሎ ብልምዲ ዝወስዱ ንዕኦም ዝምልከት ምዃኑ ሱቃት እሶም ዝወስድዎ ከምኡ ካልኣይ ደረጃ ፍቃድ ናይ 3 ወርሒ ጌርካ ኣመልኪትካ ተሪፉስ ገንዘብን ስራሕን ገዛን ከይሃለዎም ንኸየምፁ ዝብል እዩ ስለዚ እዚ ብቀዳማይ እውን ተዛሪበሉ ነይረ እንታይ ማለት እዩ ሓደ ሰብ ዕቑባ ክሓትት ከሎ ቀዳማይ ደረጃ ፍቃድ ክወስደሉ ዘለዎ ተኽእሎ ዓብዪ ናይ ኤርትራ ነገር ንፁር እዩ ኤርትራዊ ምዃን ብዘይ ሕጊ ምውፃእ ካብ ውትድርና ምህዳም እዚታት ጥራሕ እኹል ምክንያታት እዩ ነይሩ ናይ ኤርትራ ነዚታት ተእሚንካ ተቀዳማይ ደረጃ ፍቃድ እንተወሲድካ ክመፅእ ዝኽእል ነገር ምርኣይ ከድሊ እዚ እንተደይ ጌርካ ግን ሳዕቤን ኣለዎ ሽግር ኣለዎ ማለት እዩ ናይ ሓደ ዓመት ተተዋሂብካ ደቅኻን ሰበይትኻን ንኸተምፅእ ኣብ ውሽጢ 3 ወርሒ ዝበሃል ዝነበረ እሱ ኣይክምልከተካን እዩ ማለት ስለዚ ሬፊጂ ስታተስ ምውሳድ ማለት ናይ ደቅኻን ሰበይትኻን ኣብ ውሽጢ 3 ወርሒ ኣመልኪትካ ናይ ምምፃእ ዕድል ኣቦትኡ ኣሎ ማለት እዩ እዚ እንተዘየለ ግን ካልእ ሽግር ከስዕብ ስለ ዝኾነ ነዚ ሕጂ እውን ነዚ ደጋጊምና ንዛረበሉ ዘለና ሕቶታት በዝሕ ስለ ዘሎ ገለ ጌጋት ስለ ዘጋጥም ምስኣተ ተሓሒዛ ትመፅእ እንታይ ገለገለ ሰባት ኣብ ኣፍሪቃ ከለዉ በቲ ናይ ሬፊጂ ኮታ ይመፁ ከምኡ ክመፁ ከለዉ ኣፍሪቃ ከለዉ 3 ወርሒ ይውዳእ ይሓልፍ ናይ ስድራ ከየመልክቱ መፁ ኣብዚ ምስ መፁ ሽዑ 3 ወርሒ ፍቃድ ካብ ትወስድ ስለ ዝብል ገና ኣብዚ ሃገር ከይመፁ ከለዉ ከተመልክቱ ትኽእሉ ነርኩም ኢኹም ስለዘየመልከትኩም ተባሂሎም ዝኽልከሉሎም ስለዚ ፍቃድ ወሲዱ ሓደ ሰብ ኣብ ዘለዎ ተዋሂብካ ኣሎ ሽወደ ተቐቢላትካ ኣላ ምስ ተባሃለ ናይ ፋሚሊኡ ከመልክት ክኽእል ኣለዎ ሓደ እዚ ብደገ ዝመፁ 3 ወርሒ ሓሊፎም መፅኦም ኣብ ሽግር ዝወድቁ ስለ ዘለዉ ብዙሓት ኣብቲ ናይ ሕጊ ነገራት ሓጓፋት ይፍጠር እሞ ብዙሓት ሰባት ግዳያት ትኾኑሉ 6-7 ቆልዑት ዘለዎ ፋሚሊ ከመይ ገይሩ ገንዘብ ከፊሉ ብገንዘብ ኣማሊኡ ከምፅእ ብጣዕሚ ክቡር እዩ ስለዚ እቲ ዕላማ ናይቲ ዝወፅ ዘሎ ሕግታት ከመይ ጌርካ እቲ ናብዚ ምምፃእ ሰባት ትቕንሶ ትኽልክል ገለ ስለ ዝኾነ ቅድሚ ሕጂ ዘይግበር ዝነበረ ሕጂ ዝመፅእ ዘሎ እንታይ ኣይደንቲቲ ካብ ኦክቶበር 2022 ኣትሒዞም ዕለት 10 ዝወፀ መምርሒ ዕሪኹም ኣረጋግፁ ምስ ተባህለ ቆልዓ ከልኪሎም ኣደ ፍቃድ ዝህቡላ ኩነታት መፅእ ኣሎ ካብዚ ከይዱ እንተወሊድዎ እቲ ወላዲ እቲ ዲኤንኤ እቲ በቢስሌትና ዝበሃል ኣሻራሻር ናይ ሕጊ ኣይምልከተካኒ ተባሂሉ ንቆልዑት ከልኪሎም ንወለዲ ዝሃብዎም ኣለዉ እዚ ሕጂ ቅድሚ ሕጂ ልሙድ ኣይነበረን ናይ ቆልዓ ቤስት ኢንተረስት ዝገለ ድብል ኣሎ ብኡ ኢልካ ይከኣል ነይሩ ክመፁ ኖ ካብዚ ከይድካ ሃወሊድካ ትፈልጥ ነርካ ከምዚ ከም ዘጋጥም ስለዚ እዚ ናትኩም ውሳኔ እዩ ንሕና ሓንቲ ንገብር ኢና ዝብል ነገር ይመፅእ ኣሎ እዚ ከምዚ ዓይነታት ተሓሳስባታት እዛ ከምዚ ዓይነት ኣካይዳታት ኣብቲ ስድራ እንታይ ዓይነት ሳዕቤን ክህልዎ ምዃኑ ርዱእ እዩ ስለዚ ነዚ ብግምት ኣእቲኹም እቲ ክግበር ዘለዎ ነገራት ሰብ ኣቐዲሞ ክፈልጦ ከውፅእ እንተኮይኑ ፓስፖርት የውፅእ ዘየውፅእ እንተኮይኑ ከዓ ሳዕቤኑ እንታይ ምዃኑ ፈሊጡ ንዕኡ ዝኸውን ቅድመ ኩነት ክገብር ኣለዎ በቃ ኣደ ስለ ዝሃብዋ ኣደ ጥራሕ መፅያ ውላድ ገዲፍካ ካብ ዓዲ መፅኦም ስድራ ክሕዙልካ ክንደይ ገልጠምጠም እዩ ደሎ ነዚታት ኣቐዲምካ ክትሕሰበሉ ስለ ዘለዎ ከነልዕሎ ስለ ዘለና እግረ መንገድና ንሕብር ኣለና ናይ ኢሚግሬሽን ነገር እንዳተረረ ከይድ ከም ደሎ ርዱእ እዩ ኣብ ናይ መእሰሪ ቦታ መስጎጉ ቦታ ብብዝሒ ይሕዙ ኣለዉ እቲ ቅድሚ ሕጂ ዘይነበረ ኢትዮጵያውያን ምስጓግ ኦልሬዲ ተጀሚሩ ዝተመለሱ ኣዝዮም ብዙሓት ኣለዉ እዚ ግን ብስቕታ ብዙሕ ነገር ይግበር ኣሎ እዚ ጥራሕ ዘይኮነ ምናልባት ኣዝዩ ኣገዳሲ ርእስቲ ምናልባት ኣብ ርእስትና እውን ዘይጠቐስክዎ ሕጂ ትዝ ኢሉኒ መንጎ ወቕትዎ ዝሓለፈ ሰሙን ኣብ ስዌድን ሬድዮ ዝቐረበ ነገር ኣሎ ስካት በርከት ምስኦም ሬድዮ ጋዜጠኛታት ኣኸቲሎም ፖሊስ ኣኸቲሎም ገዛውቲ ኸይድካ
كحكيكا زترطرو خبز عدك غيرهم زغودو أكاريمو زلو ببز حساب أدراشا زتتكما جي مغوح جميرهم نتحلفي تحتوانيرهم سيق خلت عامت كأسر كم زغل أب شوي دنريري زحلف سومن زقرب مو غازيتينيات مسهم كيدهم أفتبوتا أب نورز ناي ستوكهولم خوح كحو مخانومن غزا خاطو مخانومن إزقاني إنتنسيفاي كتعقوا مخانوم أب زغل عامت نجيرهم هالو بقوري سلازي اتبلمد قبل زنبره ويكو زخيد زنبره نجر أدراش قال جزا قال بحق جبان كويل الله بار كل خو غير كغل الله قداي مسكونة صباح نقو انتاي ما حبس ببز حزقات من نجارات حجي أبو أبزخهم ንኣብነት ኣብ ዕዳ ኣትዮም ተባሂሎም ሰባት ዜግነት ክኽልከሉ ከለዉ እቲ ዝኣተውሉ ምክንያታት ቅቡል ደይኮነ በቃ ክትቅበሎ ዘይትኽእል ዓይነት ምክንያታት እዩ ነዚ ብግምት ኣእቲኻ እቲ ክግበር ዘለዎ ብሕጂ ክኸውን ኣለዎ ኢለ ብብዝሒ ብዚ ነቕርቦ ዘለና ዕላማ እሱ እዩ እንድሕር ዳ ሕጊ ወፂኡ ብተግባር ይትግበር ኣሎ ሰብ ነቲ ሕጊ ከተዓራርቕ ክእል ኣለዎ ካብ ሕጊ ወፃኢ ደይመስሎ ዝነበረ ነገራት ካብ ሕጊ ወፃኢ ኮይኑ ደሎ ደው ከብሎ ክኽእል ኣለዎ እዚ እንዳተባሃለ ከሎ ተመሊሱ ኣብቲ ሽግር ኣቲኻ ደብዳቤ ካብ እስካት በርከት መፂካ እንተመፂኻ እንታይ ይሞትልኩም እዚ ኩሉ ዕላማ ኣብዚ ኮይና ንገብሮ ዘለና እንታይ ዲ ዕላሙ ሰባት ሽግር ንከይወድቁ ኣብ ሽግር ከይወደቑ ከለዉ ምእንቲ ክእሮም እዩ ስለዚ እዚ እንተኢልና ኣብቲ ቀዳማይ ኣርእስቲ ምናልባት እቲ ካልኣይ ኣርእስትና እውን ነሪአኩም ቪድዮታት ክህሉ እቲ ሊንክስ ክህሉ እዩ ቅድሚኡ ግን ምናልባት እቲ ኣብቲ ቀዳማይ ክፋል ክብሎ ዝነበረኒ ደይበልክዎ ነገር ሕጂ ትዝበለኒ ነገር ስለ ዘሎ ኣብቲ ናይ ኢሚግሬሽን ጉዳይ ሰባት እንድሕር ዳ ሓንሳብ ብሓደ ገባብ ፈቲኖም ሞ ናይ ፋሚሊ ምጥርና ብብዝሒ ዝመፀና ዘሎ ጌጋታት ንኸረድኣኩም ኢለ ሓንሳብ የመልክቱ ሞ ናይ ፋሚሊ ምጥርናፍ በዚ ሓድሽ ተሪሩ ዘሎ ኣገባብ ፓስፖርት ኣለዎም ዲ የብሎምን በይና በዓልቲ ቤትካ ክትመፅእ ትኽእል ድያ ወይስ ኩሎም ኢኻ ክትመፅእ ትደሊ ዝብል ሕቶ ይሓቱኻ እንድሕር ዳ ኖ ኣነ ክትመፀኒ እየ ዝደሊ በይና ኢልካ ንዓ ጥራሕ ከምፅዋ ይኽእሉ እዮም ኢሉ ይሓስብ ንበይናስ ከምፅዋ ይኽእሉን እዮም እሞ ሕጉስ ብስራት ንወለዲ ዝፅበዩ ይቕሬታ ከምፅዋ ይኽእሉ እዮም ኢሎም ስለ ዝፅበዩ ኖ ኣነስ ምስ ወደየ ክኸይድ ዝብል ሓሳብ የምፁ ሶም ከምኡ ኢሎም መሰቕረቡ እቲ በዚ ሓጂ ሕጊ ደሎ ከዓ ነቲ ቆልዓ ገዲፎም ነታ ደ ጥራሕ ናይ ምሃብ ነገር የስተውዓል ኣሎ ስለዚ እዚ ከምዚ ዓይነት ተርእዮ ቅድሚ ሕጂ ኣይከውንን ነይሩ ሕጂ ግን ይኸውን ስለ ዘሎ ኣብዚ ምጥንቃቕ ከድሊ እንዳበልና ናብቲ ካልኣይ ምዕራፍ ናይ ኣርእስትና ቅድሚ ኣሕላፍና እዚ ዝስዕብ መዋዓውዒ ናባኹም ነቕርቦ ሕጉስ ብስራት ንወለዲ ሓዳስ ናይ ህፃናት መፅሓፍ ውርሻ ቆልዑ ብዛዕባ መፅኣ ደቅና እንታይ ንሓስብ ደቅና ቋንቋ ዲኦምን ባህሎምን ከየጥፉ ንስከፍ ዶ ነዚ ሽግር ትፈትሕ ሓዳስ ናይ ህፃናት መፅሓፍ ውርሻ ቆልዑ ብርክት ዝበሉ ፅንፅዋያትን ዛንታታትን ኣዳልያ ብሕብራዊ ስእሊ ወቂባ እነህጆባ ትብለኩም ህፃናት ቋንቋኦምን ባህሎምን ንኽፈልጡ ትሕግዝ ሓዳስ መፅሓፍ ውርሻ ቆልዑ ባህልን ልምድን ወግዕንያታን ብመንገዲ ፅንፅዋይ ትሕብር ብልፅቲ መፅሓፍ ንደቅና ዘለዓለማዊ ውርሻ ትልግስን ንህፃናት ደቅና እትኩስኩስን ሓዳስ መፅሓፍ ውርሻ ቆልዑ ቋንቋ ትግርኛ ክመልኩት ትሕግዝ መሃርን ሓባርን ፅንፅዋያትን ዛንታታትን ሒዛ እንሀት ተቐሪባ መፅሓፍ ውርሻ ቆልዑ ግዝያዊ ዘይኮነ ነባሪ ውርሻ ንግዝሞም ደቅና ነዚ ንምግባር ውርሻ ህፃናት ዘለዓለማዊ ህያብያን ደቅና መፅሓፍ ውርሻ ቆልዑ ነዛ መፅሓፍ ንምውናን በዚ ድራሻ ተወከሱ ወይውን ብቐጥታ በዚ ዌብሳይትና ክትእዝዙ ይከኣል እዩ መፅሓፍ ውርሻ ቆልዑ ሰላም ክቡራት ተኸታተልቲ ተመሊሰኩም ኣለኹ ኣብቲ ካልኣይ ኣርእስትና ከዓ እዚ ዘለናዮ ናይ በዓል እዋናት ናይ ዕድግን ናይ ብዙሕ ነገራት ብኦንላይን ዝእዘዘሉ ግዜ ስለ ዝኾነ እቶም መታለልቲ ብዙሕ ግዜ ነዚ ኣጋጣሚ እዚ መዝሚዞም ንብዙሓት ሰባት ስለ ዘታልልዎም ብዙሕ ንብረት ገንዘብ እውን ኣብ ምትላል ስለ ዝእቶ እዚ ፖሊስ መጠንቀቕታት ዘውፅዎ ሓበሬታ ናባኹም ከብሎ እሱ ከዓ እንታይ እዩ እንድሕር ዳ ብፍላይ ምስ ካብ ደገ ዝእዘዝ ንብረት እንተመፂካ እሞ እቲ ንብረት ካብ ደገ ዝኣዘዝካዮ ብቀረፅ ኣቢሉ ደው ኢሉሎ ኣብ ከምዚ ክፈል እሞ ድሕሪኡ ክንሰደልካ ኢና ዝብል እንተመፂኩም እሞ ከዓኒ እቲ ናይ ስርቂ ምዃኑ ተጠራጢርኩም ነዚ ናብ ፖሊስ ክትሕብሩ ከም ዘለኩም ፖሊስ ዘውፅዎ ሓበሬታ ኣሎ እሱ ከዓ እንታይ እዩ ኣብዚ ከምዚ ትርእይዎ ዘለኹም እቲ ዝብልዎ ዘለዉ ፖሊስ እንድሕር ዳ ዝኾነ ይኹን ብኤስኤምኤስ መልክዕ
ናትኩም ፓኬት ከምዚ ልመጺሎሞ ናይ ቀረጽ ክፈሉ ከምዚ ድብል እሞ መጺኩም ዳሕራይ ከዓ ከምዚ ዓይነት መምርሒ እንተሂቦምኹም እዚኣ ኣውቶማቲካሊ ናይ ስርቂ ምዃና እንተፈሊጥኩም እታ ኤስኤምኤስ ናብ 7726 ኣብዚ ከም ትርእይዋ ዘለኹም 7726 ናብ ዝብል ናብኡ ስደዱልና ኢሎም ፖሊስ ሓቢሮም ኣለዉ ንኻልእ ግዜ ከዓ እግረ መንገድኩም ኩላትኩም ኣብዚ ኣቲኹም ኣብ ናይ ፖሊስ ኣብ ሶሻል ሚድያ ፌስቡክ ንኣብነት ኣቲኹም ፖሊስን ብድረ ገሪ ዝብል ጥራሕ እዚ ናይ ምትላል ጥራሕ ናይ ምጭብርባር ዘውፅዎ ሓድሽ ሓበሬታ እዚኣ ትማሊ ዝወፀት ሓበሬታ እዚኦም ሕጂ ደዲ ወፅእ ሓድሽ ኣገባቢ ካልእ ምስ ውፅኦሞ ደለዉ ማኪና ዕድጊ ማኪና ንኣብነት ብብሎኬት ብገለ ይወፅእ እሞ ክትሸይጥ ኢልካ ገለ ምስ ከድካ መፂኦም ፈቲኖም ገለ ኢሎም የርእዩኻ ንዓኻ ከም ዝሰደዱልካ ትገንዘብ ካብ ኣካውንቶም ኩሉ ምስ ሃብካሎም መሰሕለፍካሎም ተኸድካ ኣብ ኣካውንትኻ ኣይፀንሕን ከምዚ ዓይነት ምጭብርባራት ከዓ ይበዝሕ ስለ ዘሎ ተጠንቀቑ ፖሊስ ነዚ ኩሉ ዘውፅዎ ዘለዉ ናይ ምትላል ጥራሕ በዚ ቀፃሊ ይኸውድ ኣሎ ብስራሕ ደረጃ በቲ ናይ ግሊ ስራሕና ደረጃ ዝሪኦ ሰባት ዝመፁኒ ናይ ምትላል ማዕልያ ዘይብሉ እዩ ዝመፅእ ገለገሊኦም ናይ ገለ ዓይነት መድሃኒት ገዝኡ ወርሒ ብነፃ ፈትንዎ እሞ ዳሕራ ይበሃሉ መዕበሪ ዶ መንውሒ ዶ መሕፀሪ ዶ ዝበሃል ብዙሕ ነገር ይእዝዙ እሞ ፅባሕ ንጎ ተመሊሶም ኣብ ዕዳ ኣትዉ ወርሒ ገንዘብ ይሰሓቦም ካብኡ እንታይ ክገብሩ ከም ዘለዎም ከዓ ዘይፈልጡ ማለት እዩ ከምዚ ዓይነት ክኸውን ከሎ ከምቲ ቅድሚ ሕጂ ዝበልናዮ እውን ኣርኤኩም ነይረ እቲ ቅድሚ ሕጂ ሕጂ እውን ክትርእይዎ ምእንቲ ናይ ከምዚ ዓይነት መሰላት ዝጣበቕ ከዓ ናይ ሽወደን ትካል ኣሎ እቲ ናይ ሽወደን ትካል ኣብ ከምዚ ዓይነት ኩነታት እንታይ ትገብር ከምዚ እንተኮይኑ እንታይ ትገብር ዝብል ብቐሊል ቅድሚ ሕጂ ብትግርኛ ርኤኩም ነይረ ሕጂ እውን ኣብ ዝነለኩም ብሌትለስ ስፌንስካ እንታይ ትደሊኻ ደለኻ ዝገዛእካዮ ተጣዒስካ ዝገዛእካዮ ተደንግዩ ብዛዕባ ዕዳ ገለ እንተለካ ነፋሪትካ ተዳናጉያ ጋራንቲ እንታይ ማለት እዩ እዚ ኣብ ዝተፈላለየ ኣየር እንድሕር ዳ ካንስል ተገይሩ መገሻኻ እዚ ብምሉእ ነዚ ኣብዚ ሓበሬታ ዘርዚሮም ሂቦምና ኣለዉ ኣቲኻ ንዕኡ ምንባብን ንዕኡ ምክትታልን ከድሊ እዩ ማለት እዩ ስለዚ እንድሕር ዳ እቲ ዝወፅእ ዘሎ ሓበሬታታት መምርሒታት ዘይተኸታቲልናዮ ፅባሕ ንጎ ግዳይ ክገብረና ምዃኑ ርዱ እዩ ስለዚ እዚ እንተኢለ ምናልባት እቲ ናይ ፖሊስ ሓበሬታ ተኽኢልኩም ናብ 7726 እቲ ኤስኤምኤስ ናይ ምትላል ፓኬት ዘይገዛእኩም ወይ ናይ ቱልበርከት ናይ ቀረፅ ክፈሉ ገለ ዝብል እሞ ናይ ስርቂ ኮይኑ ተተረዳኢኩም ናብኡ ክሰዱ ናይ ብድረ ገይሪ ሴንትሩም ዝበሃላ ፖሊስ ዝቆመሎ ነዚ ጥራሕ ክከላኸሉ ዝሰርሑ ንዕኦም ሓጋዝ ስለ ዝኾነ ከምኡ ዓይነት ነገር ንኸይድገሙን ስለ ዝከታተልዎ ክጠቅም ስለ ዝኽእል ከምኡ ምሕባር ኣይትዘንግዑ እንዳበልኩ ነዚ ንኣትዎ ዘለና በዓላት እንኳዕ ብሰላም ናብፅሓና ድሮ ሓድሽ ዓመት ኣብ ቅድሜና ኣሎ ሃርሞኒ ሜድያ እውን ነቲ ዝነበረና ዝሓለፈ ዓመት ገምጊምና ንዝቕፅል ከመይ ክንገብር ብምባል ናባኹም ብሓባር ኮይና ከምቲ መፂና መደባትና ንምትዕርራይ ሓሳባት ኣሎ ኣብ ጎንና ደው ከም ትብሉ ተስፋ እንዳገበርና ንሎሚ ዝበልናዮ ነገር ኣብዚ ደው ከብለ ኣብ ቀፃሊ ይራኸበና ሰላም ከንያ